መንእሰይ ሃይለ ዳኘው ካብ ወለዱ ብዝቐሰሞ ልምዲ ምርባሕ እንሳም ኣብ 2004 ዓ ም ነይሩ ጨገረት እንስሳ ወለዱ ናብ ዝሓሸ ጨገረት ዘለወን ወላዳትን ጸባ ኣላሕምን ብምልዋጥ ብውሱን መበገሲ ዓይንዋና ብር 40,000 ዝተጀመረ ስራሕ ወናኒ 34 ኣላሕምን ብታያትን ከም ዝኾነ ይገልጽ። ሕርሻ ሓፂር ተርሚ ይኾነ እዩ ዝደሊ ነዊሕ ተርሚ ዝደሊ ተናእሰ ካብ 3-5 ዓመት ለውጡ ንምርኣይ ካብኡ ከዓ ጥንካር የድሊ ሕርሻ ፅቡእ እዩ ኣይተሰርሐሉ ይግን መበገስ ካፒታል ናይ ረበሽዑ 4,000 እዩ ጠቕላላ ዘለዋ ከዚ ዓበይቲ 13 ምስ ምራኸቶን 21 ካብ ምራኸቶ ኣለዋና 34 ዛጊደ ልዕሊ 9,000,000 ብር ካፒታል ከም ዝወነነ ዝገለጸ መንእሰይ ሃይለም እቲ እንስሳ ዘራብሐሉ ዘሎ ገዛ ወለዱ ነተን ኣላሕምን ብታያትን ኢሉ እውን ኣብቲ ከባቢ ንዝነብር ማሕበረሰብ ምችው ባይታ ብዘይምዃኑ ብምሉእነት ንምስራሕ ይጽገም ከም ዘሎን ንኽልተ ወገናት ዕድል ስራሕ ከም ዝፈጠረን ድማ ይዛረብ። እዚኣ ኸዚስ ክርያ ኣለ ኋላ ቀማምጥን ማለት እዩ ግድማማ ነገር እዩ በቲ ሽዑ ዝነረ ካፒታል ስለ ዘይምጥን እዩ እዚ ለቨል ገይርካ ክስራሕ ይኽእል ኣብ ማእኸል ሕብረተሰብ ኢና እኒሄና ያው እቲ ሕብረተሰብ ስራሕና ርእዩ ስለ እንትን ዝብሎ እዩ እምበይ ብዙሕ ኣብ ካሊእ ከባብታት ትርኢ ተለኹ ተቃውሞ ኣሎ እዩ ዎ ኣብዚ ኸዚ ሰዓት ያው እቲ ዝዓበየ ካፒታል እዩ ዚአ እኒሄን ካብኡ ሓደሓደ ኣጋጣሚ ኣፍቲ ፀዋጢትናዮ ምስ ስራሕ እምበር ማሽናት ገለ ኣለኒ ናይ መጥሓን ገለ ናይ ዚአን ናይ ቀለበን ናይ መዕፀዲ መሽናት ገለ ተኣታት ኣለኹ ካብኡ ከዓ መሕለብ ገለ ክእትሓስብ ኣለኹ ቀላላ ስካብ 9,000,000 ክበፅሐ መንእሰይ ሃይለ ብሕርሻ ከተማ ዓርሱ ተረባሒ ካብ ምዃን ብዝሰገረም ዒባ እንስሳቱ ፅጉማት ነበርቲ እቲ ከባቢ ብነፃ ወሲደን ክጥቀማሉ ከም ዝገብርን ንሱ ድማ መዓልታዊ 130 ሊትሮ ፀባ ከም ዝሓልብን ይገልጽ። እዚ ዒባ እዚ ማዓት ማሕበረሰባት ስራሕ ፈጢረለን እንጀራ ላጋገራስ ግዛዕ ላገራስ ካየ ኣነ ምንም ኣይጥቀመለን ከኣን ግን ካየ ወሲደን ሸይጠን ንርአን ንመርሓ ኣለዋ ማዓልታዊ ከዚ መብዛሕትአን ከም ዝበልካ መላእትየን ሓደ 4 ዝኾና የን ኣለዋ ሓራሳት ኢልካ ኣቨሬጅ ማእኸላይ 130 ሊትሮ ኣለኒ ከም ክፍለ ከተማ ብርክስ ዝበሉ ኣብ ሃፍቲ እንስሳ ዝተዋፈሩ መናእሰይ ከም ዘለዉ ዝገለጹ ኣተሓባሪ ከይዲ ስራሕ ዳኣንት ክፍለ ከተማ ቀዳማይ ወያነ ኣይተ ሓየሎም ግደይ መንእሰይ ሃይለ ዳኘው ዘለዓሉ ሕቶ መስርሒ ባይታ ዋላ እውን እኹላ ይኹን ከም ዝተዋሃቦን ኣብ ባይታ ግና ዕንቅፋት ይገጥሙና ኣለዉ ይብሉ። ብስታንዳርድ ደረጃ ንሓንቲ ናይ ፀባ ላሕሚ ከባቢ 40 ካሬ እዩ ዝፍቀድ ግን ስለለ ይብልና ከባቢ 400 ብጣዕሚ ትሑት ዝበሃል ስታንዳርድ እዩ ተፈቒዱሉ ያው ኣብ ስራሕ ገና ኣተይ ዎ ተወሰኑ ቻለንጅስ ኣጋጢሞም ኣለዉ ባይታ እዘን ንሪአን ዘለና እንስሳት ጥራሕ ይኮነ ናይ እንስሳት ምህጣር እውን ይሰርሕ እዩ እና ሞዴል ዝበሃል መንእሰይ እዩ። ስለዚ እዚ ከተማ ብዙሓት ኣክሰሳት ኣለዉ ሕርሻ ትኩረት ሂብና ንድሕራብ ከተማ ሰሪሕና ለውጢ ክመፅእ ብምግቢ ዓርስና ክንኽእል ንኽእል ኢና ማለት እዩ።